ሰላም ኣብ መላእ ኣዲስ ኣበባ ትርከቡ ኤርትራውያን፣ ንጽባሕ ዓርቢ ብኣዝዮም ንፉዓትን ምኩራትን ተዋሳእትና ናይ መድረኽ ድራማ ኣዳልዮምልና ኣለዉ። ንዓርቢ ሰዓት 3 ድሕሪ ቀትሪ መጺና ንኽንከታተሎምን ንኽነተባብዖምን ብኽብሪ ንዕድም። ሰላም ሰላም፣ ኣብ መላእ ኣዲስ ኣበባ ትርከቡ ህዝብና፣ እንሆ ዓቢ ብስራት ሒዝና መጺና ኣለና። እሱ ኸኣ እቲ ንነዊሕ እዋን ካብ መድረኽ ጠፊኡ ዝጸንሐ ናይ መድረኽ ድራማ ወይ ናይ መድረኽ ቲያትር ብኣዝዮም ብሉጻትን ንፉዓትን ተዋሳእቲ ተኣልዩን ተሰሪሑን ኣብ መድረኽ ናይ ሲነማ ወይ ናይ መድረኽ ድራማ ዳግማይ ትንሳኤ ገይሩ በዞም ውልዶ ኣዝዮም ብሉጻትን ንፉዓትን ውልዶን መንእሰያት ኣርቲስት ተዳልዩ ንጽባሕ ዓርቢ ኣብ ኣለም ሲነማ ልክዕ ሰዓት 3 ዓብን ፍሉይን መደብ ተዳልዩ ኣሎ እሞ ናይ ክብሪ ዕዱማት ኮንኩም ምሳና ሓቢርኩም ንክትውዕሉ ብኽብሪ ንዕድመኩም። ብሰላም ጽናሕ። ሰላም ኣፍቀርቲ ስነ ጥበብ፣ ብፍላይ ከኣ ነበርቲ ኣዲስ ኣበባ፣ ኣብ ናይ ጽባሕ ዓርቢ ንገብሮ መደብ ናይ ቲያትር ምሳና ሓቢርኩም ክትውዕሉ ብኽብሪ ንዕድመኩም። ቦታ ቦሌ ኣለም ሲኔማ እዩ። ሰዓት ከኣ ድሕሪ ቀትሪ ሰዓት 3 እዩ ክግበር። ምሳና ሓቢርኩም ክትውዕሉ ደጊመ ደጋጊመ ብኽብሪ ዕድመኩም። ሰናይ ቅነ። ሰላም ሰላም ብምሉኣትኩም ኣፍቀርቲ ጥበብ። ሰላም ሰላም ብምሉኣትኩም ኣፍቀርቲ ጥበብ፣ ብፍላይ ድማ ኣብ ኣዲስ ኣበባ ትርከቡ ኣሕዋትና ማለት እዩ። ብመጀመርያ ኣብ ዘለኹምዎ ዕድመን ጥዕናን ሰላምን ራህዋን እምነየልኩም። ብምቕጻል ድማ ኣብዚ ጽባሕ ዓርቢ እንገብሮ መደብ፣ መደብ ቲያትር፣ ምሳና ሓቢርኩም ንክትውዕሉ ብኽብሪ ንዕድም። እንገብረሉ ቦታ ኣብ ኣለም ሲኔማ ኮይኑ ልክዕ ሰዓት 3 ድሕሪ ቀትሪ ዝጅምር። መጺኹም ምሳና ተኻፈልቲ ናይቲ መደብ ክትኮኑ ተዓደምና። ኣብ ርእሲ ድማ ንትህቡና ርእይቶ ይኹን ምስጋና ኣቐዲመ የመስግን። Thank you። ሰላም ሰላም ኣፍቀርቲ ጥበብ፣ ብፍላይ ድማ ነበርቲ ኣዲስ ኣበባ፣ ኣብ ዘለኹሞ ሰላምን ጥዕና እንዳተመነና፣ ኣብቲ ጽባሕ ዓርቢ ንገብሮ ዓቢ ናይ ቲያትር መደብ ኣብ ሲኔማ ተረኺብኩም ምሳና ክትውዕሉ ብኽብሪ ንዕድም። ንገብረሉ ቦታ ቦሌ ኣለም ሲኔማ ኮይኑ፣ ሰዓት 3 ድሕሪ ቀትሪ እዩ ድማ። ብደሓን ምጹ። ሰላም ሰላም ክቡራት ተቐማጦ ኣዲስ ኣበባ፣ እምበኣርከስ ንዕለት 25 ዓርቢ ዓባይ ናይ ቲያትር መደብ ተዳልያትልኩም ኣላ። ኣብ ቦሌ ኣለም ሲነማ ማለት እዩ። መጺና ንስነ ጥበባውያንና ነተባብዓዮም፣ ኣጆኹም ንበሎም። እቲ ናይ ቲያትር ኣካይዳ ድማ ክምለሰልና። ብዝኾነ ኮይኑ ከይትተርፉ ልክዕ ሰዓት 3 ዓርቢ ዕለት 25። ወደሓንኩም።